ብፕሬዚደንት ብሔራዊ ክልላዊ መንግስት ትግራይ ዶክተር ደብረጽዮን ገብረ ሚካኤል ሓደ ወርሒ ፀብፃብ ኣፈፃፅማ ስምምዕነት ሰላም ናብ ኣባላት ቤት ምክሪ ዝቐረበ እንትኸውን ኣብ ሰብኣዊ ሓገዝ ንዝተፀገሙ ወገናትን ተመዛበልትን ኣብ ተበፃሕነት ዝረአዩ ፀገማት ካብ ኣባላት ቤት ምክሪ ሕቶታትን ርእቶታትን ተዋሂቡ ሕዝብ ዝዕርቂ ምንም ድህዝቢ ትግራይ እዛ ወርሒ ብትክክል ሃሩስ ዳሓደረላ እፎይታ ድፈጠረላ እያ ምንም ሓሳብ ይሃልየና ትክክል እዩ ገና ኣብ መብፅሑ ከድበፅሕ ጅማሮታቱ ፅቡቕ እዩ ካብ ድምፂ ጥይት ረሐቕና ንሀና ትክክል እዩ ብፍላይ ከዓ ወገን መንግስቲ ትግራይ እተን ክንፍፅመን ተታሒዘን ነበራት ተሰርሐን ዝጎድላና ብዙሕ ዘየለ ምዃኑ በቲ ሓደ ወገን ግን ብዙሕ ክፍተታት ከም ዘለዎ ብዝርዝር ብዘርኢ መንገዱ ነቲ ቤት ምክሪ ቀሪቡሉ ኣሎ እዚ ፅቡቕ ኢለ ወሲደ ኣብ ናይ ጠቕላላ ሰብኣዊ ሓገዝ ካልኦት ወገናት እውን ቀሪቡ ኣሎ እቲ ዝመፅእ ዘሎ ብኣግባብ መምሕዳር ዘሎ ጉዳይ እንታይ እዩ ተባሂሉ ዘሎ ዝብል ብደንቢ እንተዝረ ፅቡቅ እዩ ካብኡ ኣብቲ ነባራይ እውን ሕዚ ኣብ ነባራይ ኣነ ሰብ ከይሞተና ማለት እዩ ንሓሰ ወይ ሓምለ እዩ ገገል እዩ ዝወሰደ ሽዑን ኩሎ ይወሰደ ናይ ረድኤት ብግድንቲ ዝተፈናቐለ ድ ዝወስድ ዘሎ ተብኡ ተመዲቡ ዘሎ ኣካል ከመይ ኢና ንቋፀሮ ዘለና ናይ ቁፅፅርና ነገር ሰብኣዊ ሓገዝ ኣፍተ ንኣትየ እኒዋ ሰብኣዊ ሓገዝ ኣነ መድሓኒት ይኹን ኣፍቲ ምግቢ ዋላ ኣውዝዮ ዝኣተወስ ብሰዓቱ ይወሃበሉ ኢልና ዲና ንሓስብ ዘለና ኣብ ቀረብ ሰብኣዊ ሓገዝን መድሓኒትን ክሳብ ሕዚ ዝሐሸ ምዃኑን እዚ ድማ እኹል ከም ዘይኮነን ዘለዉ ፀገማት ብቕልጡፍ ክፍትሑ ከም ዝግባእ ዶክተር ደብረፅዮን ገብረ ሚካኤል ንኣባላት ቤት ምክሪ ኣብ ዝሃብዎ መብርሂ ኣተሓሳሲቦም ተቐረቡ ሱኒ ቅድሚቲ ኩናት ጀሚርና እውን ኩሉ ማለት ህዝቢ ትግራይ ክድገፍ እዩ ዘለዎ ናብ ልዕ መዓ ዝኣተወሉ ኩነታት ስለ ዘየለ ተመዛበኢሉ ስለ ዘሎ ብዙሕ ነገር ስኢኑ ስለ ዘሎ መቆናጠጢ ብዙሕ ነገር እዩ ዝደሊ ከም ህዝቢስ ሓገዝ ይደሊ ብተወሰነ እዩ ተሓገዝ እውን በቶም ናይ ረድኤት ናይ ኩሎም ደሚርና ክንሪኦ እንተለና ንዝተወሰነ ክፋልዮም ሓገዝ ከም ትልሚ ሒዞም ዝሰርሑ ዘሎ ካብ ትልሚ ጀሚርና ኢና ንሕና ትክክል ኣይኮነን ፅቡቅ እቲ ዘለዎን ብኣግባቡ ይውረድ ግን ዘይረክብ ብሚልዮና ዝቕፀር ከዓ ህዝብኒ ክሕገዝ ዝግቡእ ስለዚ ካብ መጀመርኡ ዝጎድሎ ህዝቢ እኒሀ ማለት እዩ ካብ መጀመርኡ ጥቁ ናይ ኣተዓዳድላ ብዘይምህላው ዝጎድል ትቐረም እዩ ዘሎ ክስተኻኸል እዩ ዘሎ ኣብ ተመዛበልቲ ዝተገለፀ እዩ ያው ተጀሚሩ ስለ ዘሎ በቲ ዝድለመ ደረጃ ትፅጉም ህዝብና ካብ ከተማ መቐለ ጀሚርካ ይበፅሐሉ ማለት ኣይኮነን ብክንደይ ድፍኢት ብክንደይ መክራ ይገሊኡ ሓገዝ ዝረክብ ዘሎ ግን ከምኡ ክኾን የብሉን ስለዚ በቢደረጅኡ ገሊኡ ናትና እዩ ገሊኡ ናይቶም ግብር ሰና እዩ ተሓጋጊዝና ክንፈትሕ ገሊ ኣብ ኣጀማምራ እውን ስለዝኾነ ካብ ኩናት ናብ ዝኒና ንኣት ዘለና ገና ይ ስርዓት ይሓዘን ናተመሓሸ መካዱ ግን ዘይተርፎ እዩ ማለት እዩ ብወገን መንግስቲ ትግራይ ኣብ ትግበራ ስምምዕነት ሰላም ዝሰርሖም ዘለዉ ተግባራት ፅቡቓት ምዃኖም ዝገለፁ እቶም ኣባላት ቤት ምክሪ ኣብ ፕሪቶርያ ዝተበፅሐ ስምምዕነት ሰላም መሰረት ወራር ሰራዊት ኤርትራን ዕጡቓት ሓይልታት ኣምሓራን ካብ መሬት ትግራይ ብህፁፅ ክወፁ መንግስቲ ፌደራል ሓላፍነቱ ክዋፃእ ከም ዘለዎ ገሊፆም መንግስቲ ኢትዮጵያ ክውፅኦ ዝግባእ ናይ ሻዕብያ ሰራዊት ይኹን ቲፋኖ ዘይምውፃእ ጥራሕ ዘይኮነስ ናትና ሰራዊት ወይ ቲ መንግስቲ ትግራይ ክወስዶ ዝግባእ ሓላፍነት እቶም ንፋዓት ለቂቕዎም ኣሎ ምውፃእ ዘይኮነስ ግን ይስዕብ እዩ ዘሎ ካሊእ ኣብቲ ናይ ስምምዕነት ሰላም ተንባኣና ክንገብረን ዝግበአና ኩለን ገይርና ኣለና ግን ፋኖን ናይ ሻዕብያ ሰራዊትን ኣይወፀን ጥራሕ ዘይኮነስ ብዝተፈለየ ግፍዒ ንብረትን ህዝብን የብርስ ኣሎ ኣብ ገለገሊኡ ዳርጋ ድሕርቲ ሰላም ብዝገደደ ብዝመስል መልክዕ እኒሆ ሕዚ መጻኢ ናይ ሰላም እንታይ ክንብሎ ንኽእል ስጋኣቱን ተስፋዕ እንታይ ይመስል መንግስቲ ትግራይ ንተግባራውነት እቲ ስምምዕነት ሰላም ብዕቱብ ይሰርሐሉ ከም ዘሎን መሊኡ ተግባራዊ ክኸውን ድማ ናይ ኩሉ ግደ ክኸውን ይግባእ ኢሎም ዶክተር ደብረፅዮን ብዛዕበየ ግን ተስፋ ዘለዎ እዩ ብዛዕበየ ግን ዘመሓሽ ከቢድ ምዃኑ እንተዘይኮይኑ ክንወፅኦ ይንኽእልን ዝብል የብለይ ሕለክልኽ ዝበለ ምዃኑ እንተዘይኮይኑ ንቐድሜት ክንስድረሉ ለውጢ ክነምፃ ይንኽእልለሉ ዝብል ነገር የብለይ ናተ መሓሽ ከይዲ ብኩሉና ማለት ተን ዝሓዝና ሒዝና ኣለና ክውሳኻ ዝግባአን ክንውስኽ ኢና ገና ዘይተጀመራ ነገራትን ክነጀምር ኩሉና ተሓጋጊዝና ንቃለስ ሻድሻይ ዘበን ሳልሳይ ጉባኤ ቤት ምክሪ ብሔራዊ ክልላዊ መንግስት ትግራይ ፀብፃብ ሓደ ወርሒ ፈፃጥማ ዘተሰላም ዝተፈላለዩ ረቂቕቲ ኣዋጃትን ሽሞትን ብምፅዳቕ ተዛዚሙ